ህይወት ናይ ባዕላ ዝኾነ መቐረትን ጣዕምን ኣለዋ። ግና እንታይ ትጥዕም ንዝብል ልክዕ ከምቲ ሓደ ጸብሒ ከከም ሰራሒኡ ዝፈላለ፣ ህይወት እውን ጣዕማ ኣብ ከከም ሰቡ ትፈላለ እያ። ንገሊኡ ጥዑም ትጥዕሞ፣ ንገሊኡ ኸዓ መሪር። እዚ ኣብ ዝኾነሉ ግዘ ደቂ ሰባት ከይተረድኦም ነንባዕሎም ይጎዳድኡን ይበኣሱን። ግና ኸዓ ልክዕ ከምታ ወሓለ ሰበይቲ ጸብሓ ንኽጥዕም ላዕልን ታሕትን ኢላ ቅመማት ወሳሲኻ ካሊእ ገባቢራ ጸብሓ እተጥዕሞ፣ ህይወት እውን ብኣግባቡ እንተመሪሕኻያ፣ ንዝበለጸ ነገር ብትዕግስቲ እንተሰጊርካ፣ ህይወት እውን ትጥዕም እያ። ብሓፈሻ ግን ህይወት መራር እያ ይበሃልን። ምናልባት መጀመርታ ህይወት ክትመርር ክትኸብድ ትኽእል እያ፣ ግና ኸዓ ደሓር ምጥዓማ ዝተርፍ ኣይኮነን። ፈጣሪ ዝሃበና ዓብዪ ውህብቶ ሓደ ፍቕሪ እዩ። በዓል ሰለስተ ቃል ዋላ እኳ እንተኾነት፣ ግና ኸዓ ኣብ ውሽጣ ህይወት ሰብ ዝሓዘት እያ። ኣመጻጽኣኣ ፍቕሪ ልክዕ ከም ሌባ እዩ። ሌባ ናብ ዝኾነ ገዛ ኣትዩ እንትሰርቕ፣ ኣብዚ መዓልቲ እዚ መጽየ ክሰርቕ እየ ከይበለ ሃንደበት ከም ዝሰርቕ፣ ፍቕሪ እውን በዚ መዓልቲ ክመጽእ እየ ከይበለ ሃንደበት ናባና መጺኡ ናብ ውሽጥና ይኣቱ እሞ፣ ንገሌና ጎዳእቲ፣ ንኻሊእ ኸዓ ተጎዳእቲ ይገብር። ኣነ እውን ሰለባ ፍቕሪ ካብ ምዃን ዓዲ ኣይወዓልኩን። ገና ኣብ ትሕቲ መነባብሮ ወለደይ እንዳሃለኹ፣ ገና ኣብ ትምህርተይ ከይወዳእኹ፣ እዚ ፍቕሪ ዝበሃል ነገር ሓዘኒ። ኣነ ኸዓ ንኹሉ ኣብ ህይወተይ ዘጋጥመኒ ነገር ኣሜን ኢልካ ናይ ምቕባል ልምዲ ስለ ዝነበረኒ፣ ነዚ ፍቕሪ እውን ናባይ እንትመጽእ ኣሜን ኢለ ተቐቢለ ፍቕራዊ ርክብ ጀመርኩ። 12 ክፍሊ ተምሃሪት እንዳሃለኹ እዩ። ሓደ መዓልቲ ካብ ትምህርተይ ምስ ወጻኹ ንገዛይ ኣብ ዝኸደሉ ሰዓት፣ ሓደ ወዲ ኣብ መንገደይ ይረኽበኒ እሞ፣ ቅልል ዝበለ ኣቕሓ ነይሩ ንኽሕግዞ ይሓተኒ። ኣነ ኸዓ እምቢ ክብሎ ስለ ዘይከኣልኩ፣ ክሳብ ፍርቂ መንገዲ ናይ ገዛይ ነቲ ኣቕሓ ሓጊዘዮ ኸድኩ። ሓንቲ ኣንጎሎ ምስ በጻሕና፣ ናይ ክልቴና መንገዲ ንኸደሉ ዝተፈላለየ ስለ ዝነበረ፣ እቲ ኣቕሓ ሃብክዎ እሞ ብጣዕሚ ኣመስገነኒ። ኣነ ኸዓ ምንም ጸገም ከም ዘይብሉን ዝኸኣልክዎ ነገር ከም ዝገበርኩ እንትነግሮ፣ ንሱ ግን ክሳብ ንፈላለ እንዳመስገነ ተፈላለና። በቲ ናይቲ ወዲ ትሕትና ዘውጽኦም ዝነበረ ላዛ ቃላቱ ብጣዕሚ ገሪሙኒ። ምኽንያቱ ኣብዚ ግዘ እዚ እንተሓጊዝካዮ ከም ግዴታኻ ገይሩ ዝወስዶ መንእሰይ እምበር፣ ከም ዝሓገዝካዮ ኣሚኑ ከምዚ ወዲ ካብ ልቡ ዘመስግነካ ውሑድ ስለ ዝኾነ እዩ። እዚ ወዲ ግን ዘይደርደረለይ ናይ ምስጋና ቃል ኣይነበረን። ቀልጢፈ ተፈልየዮ እምበር ንእሽተን ተዝጸንሕ ካልኦት ቃላት እውን መሰማዕኹ ነይረ። ግና ከምዚ ዝበሉ ኣጋጣምታት ክፍጠሩን ክጠፍኡን ሓደ ስለ ዝኾኑ፣ ምስዚ ወዲ እውን ሽዑ ተፋሊጥና፣ ድሕሪ ዝተወሰነ ደቃይቕ ከኣ ተፈላሊና። ብዛዕባኡ እንዳሓሰብኩ ገዛይ ኣተኹ። ንሰሙኑ ሓደ ቀዳም መድኃኔዓለም ስለ ዝነበረ፣ ብንግህኡ ተላዒለ ቤተ ክርስቲያን ከድኩ። ኣብ እንዳ መድኃኔዓለም ቤተ ክርስቲያን ስዒመ፣ ጸሎተይ ኣብጺሐ፣ እተው ብሰላም ምስ ተባሃለ ንገዛይ እንትምለስ፣ ሰምሃል ዝብል ጻውዒት ናይ ወዲ ተባዕታይ ብድሕረይ ሰማዕኹ። ፈረቕ ብምባል እውን ገጸይ ኣዚረ ንድሕሪት እንትርኢ፣ ዘይተጸበኽዎ፣ እቲ ዝሓለፈ ሰሙን ኣቕሓ ዝሓገዝክዎ ወዲ ነይሩ። ሹመይ ዘይምርስዑ ብጣዕሚ ገሪሙኒ። ኣነ እውን ሽሙ ካብ ኣእምሮይ ደልየ ኣሮን በልክዎ። ናባይ ምስ መጸ ተሓቋቒፍና ሰላም ምስ በልክዎ፣ እንዳዕለልና መንገድና ጀሚርና። ኣቤት ምስኡ ዘሎ ትሕትና፣ ክብሪ ክገልጾ ኣይኽእልን። ሕድሕድ ዝተዛረቦም ቃላት ናብ ልበይ እየን ዝኣትዋ። እናሰደርና እናሰደርና እውን ኣብታ መፈላለይት ቦታ በጺሕና። ንሱ ብዝሓለፈ ብደንቢ ከም ዘየመስገነንን ፍቓደኛ እንተ ደኣ ኮይነ ጽባሕ ሻሂ ቡን ክንበሃሃል ይሓተኒ። ኣነ ኸኣ እቲ ምስጋና እኳ ኣጸቢቑ ከም ዘመስገነኒ፣ ግና ንመጻወትን መፋለጥን ንኽኾነና ንዝዓደመኒ ተቐቢለ ቦታን ሰዓትን መረጽና። ተወሊደ ዝዓበኹሉ ኣብ ከተማ ዓድዋ እዩ። ቅድሚ ሕዚ እውን ምስ ብዙሓት ኣወዳት ብምሕዝነት ቀሪበ እየ። ግና ኸኣ ከምዚ ምስዚ በጋጣሚ ዝፈለጥክዎ ኣይኮነን። ብባህሪኡ ናይ ዓድዋ ኣዘራርባ ደረቕ ስለ ዝኾነ፣ ግና ናይዚ ኣሮን ዝበሃል ደረቕ ኣይኮነን። ብጣዕሚ እዩ ልስሉስን ስቕ ኢልካ ክትሰምዖ ዘብህገካን። ክሳብታ ዝተቋጸርናላ ሰዓት ዝኣክል እውን ብጣዕሚ ተጻደፍኩ። እንታይ የጻድፈኒ ኣሎ እኳ እንተዘይፈለጥኩ፣ ግና ንኽረኽቦ ተሃንጠኹ። ንሕና ደለና ኣይደለና መሬት ምእንተ ባዕላ ኢላ ምምሻያ ምውግሓ ኣይተርፍን እንድዩ። ሎሚ እውን ንዓይ ኢላ ዘይኮነትስ ምእንተ ባዕላ ኢላ እታ ናይ ቆጸራና ሰዓት ኣኸለት። ኣነ ንዝኾነ ይኹን ንቆጸሮ ልዑል ክብሪ ኣለኒ። ሎሚ እውን ምስ ቢንያም ንዝህልወኒ ቆጸሮ ቅድሚ 5 ደቂቓ ኣብቲ ዝተቋጸርናሉ ቦታ እንትበጽሕ፣ ንሱ ቀዲሙኒ ኣብኡ ኮፍ ኢሉ ጸንሐኒ። ፍሽኽሽኽ እንዳበልኩ እውን ናብኡ ቀረብኩ እሞ፣ ካብ ኮፍ ዝበሎ ተላዒሉ ሰላም ተበሃሂልና ኮፍ በለ። ብድሕሪ እዚ ኣብኡ ኮፍ ኢልና ጁስና እናሰተና ብዛዕባ ህይወቱ፣ ብዛዕባ ናተይ፣ ብዛዕባ ህይወት ካልኦትን ማሕበራዊ ነገራትን እንዳዕለልና ጽቡቕ ግዜ ኣሕለፍና። ብዛዕባ ህይወቱ ምስ ሰማዕኹ ዝበለጸ ፈተኽዎ። ግዘ እናመሸየ ብምኻዱ ካብቲ ቦታ ወጺና ቀስ ኢልና ወክ እንዳገበርና ክሳብ ገዛይ የብጽሐኒ። ኣብ ደገ ኣፍ ገዛይ ምስ በጻሕኩ ስልኪ ተለዋዊጥና ተፈላለና። ካብዛ ዕለት እዚኣ ኩሉ ግዘ ምሸት ምሸት ንደዋወል። ከይተደዋወልና ትሓልፍ መዓልቲ የላን። እናተደዋወልና ብዛዕባ ብዙሕ ነገር ነዋግዕ። ምስኡ ከውግዕ ከለኹ ምንም ጭንቀት የብለይን፣ ፍኹስ እዩ ዝብለኒ። ሓደ መዓልቲ ግን ከይደወለለይ ወዓለ። ኣነ እንተደወልኩሉ እውን ስልኩ ኣይሰርሕን። ንጽባሒቱ እውን ከይደወለለይ ወዓለ። ስልኩ እውን ዕጹው እዩ። ብጣዕሚ ተጨነቕኩ። ልበይ ማንታ ማንታ ይወቅዕ። ንምንታይ ከምዚ ይኸውን ከም ዘለኹ ንነብሰይ እንትሓትት፣ ከም ዘፍቀርክዎ ተረዳእኹ። እንታይ እሞ ይኹን፣ ጓል ክተፍቅር እንከላ ጸገም እንድዩ። ግና ኣነ ካብ ብዙሓት ደቂ ኣንስትዮ ፍልይ ዘብለኒ ባህሪ ኣለኒ። ንሱ እውን ጓል ኣንስተይቲ ካብ ማንም ፍጡር ኣይትንእስን ዝብል ኣተሓሳስባ ኣለኒ። እዚ ኣተሓሳስባ ግን ከምዚ ብኣፍ ጨለ ብተግባር ዘየለ ዝብል ናይ ኣቦታትና ምሰላ ዘይኮነስ ብተግባር እየ ከርኢ ዝደሊ። ሕዚ እውን እዚ ከርእየሉ ዝኽእል ኣጋጣሚ ተፈጠረለይ። ንሱ እውን ከምቲ ወዲ ተባዕታይ ንፍቕሪ ዝሓትት፣ ኣነ እውን ንኣሮን ንፍቕሪ ክሓቶ ሓሰብኩ። ከምዚ እንዳሓሰብኩ ስልኪ ካብ ዝኣቢ ድሕሪ ሳልሳይ መዓልቲ ደወለለይ። ኣብዚ ሰዓት ኣነ ጸሪፈዮ፣ ንምንታይ ከም ዝጠፍአ ከይፈለጥኩ፣ ግና ንዓይ ስለ ዝጠፍአኒ ንምንታይ በልክዎ። ግና ድሒሩ ምኽንያቱ ነጊሩኒ። እነሓጉኡ ሞይታ ሃንደበት ንቐብሪ ከም ዝኸደ እንትነግረኒ፣ ይቕሬታ ንኽገብረለይ ነገርክዎ። ንሱ እውን ንይቕሬታይ ተቐቢሉ ነጊሩኒ ክኸይድ ከም ዝነበሮን ንሱ እውን መሊሱ ይቕሬታ ሓተተኒ። ከምዚ እናበሉ ብስልኪ ይኹን ብኣካል እናተራኸብና ርክብና ክጥንክር ምስ በለ፣ ድሕሪ 2 ወርሒ ንዓብዪ ጉዳይ ከም ዝደልዮ ነጊረ ቆጸራ ሓዝና። ድፍር ኢለ ፍቕረይ ክገልጸሉን ዘሎ ነገር ኣሜን ኢለ ክቕበል እየ ወሲነ ቆጺረዮ። ቆጸራና ኣኺሉ ምስ ተራኸብና ብዛዕባ ቅንያት ኣዋጋዕና እሞ ንሱ እውን ንዓብዪ ጉዳይ ይደልየኒ ከም ዝነበረ ነገረኒ። ኣነ ሽዑ ክዛረብ ሓሲበ ዝነበርኩ ንሱ ቀዲሙ እቲ ክብለኒ ዝደለየ ይበለኒ ኢለ ንኽነግረኒ በልክዎ። ንስኺ ንስኻ እንዳተበሃሃልና ንእሽተን ምስ ጸናሕና ንሱ መጀመርታ ንኽዛረብ ተሰማሚዕና። ክሓስብ ጀመረ እሞ ካብ ጅቡኡ ዝኾነ ነገር ኣውጺኡ ሸፊኑ ሓዛ። እንታይ እያ ክፈልጥ ተሃንጠኹ እሞ ቅልዕ እንተብላ እንታይ ተትኸውን ጽቡቕ ቀለበት እያ ነይራ። ደሓር በቶም ልስሉሳት ዘይጽገቡ ቃላት ኣለዉ ዝተባሃሉ ናይ ፍቕሪ ቃላት እንዳተጠቐመ ንፍቕሪ ሓቲቱኒ። ብጣዕሚ ተሓጐስኩ። ናብ ዝኣቶ ሰኣንኩ። ከም ሓበሻ ክጓጎ ኣይደለኹን። ንፍቕራዊ ሕትኡ ተቐበልክዎ እሞ ክልቴና ብሓጎስ ፍሽኽሽኽ በልና። ካብ ኩሉ ልብና ምግጥጣሙ እዩ ገሪሙኒ። ኣነ ክዛረቦ ዝሓሰብኩ ንሱ እውን ሓሲብዎ ተዳልዩሉ ምምጽኡ ደስ በለኒ። ከምዚ እናበልና ምስ ወዳእና ክንከይድ እንትንብል ንምንታይ ከም ዝደለኽዎ ሓተተኒ። ኣነ ኸኣ እናሰሓቅኩ እዚ ንሱ ዘቕረበለይ ነገር ኣነ ከቕርበሉ ሓሲበ ብምንባረይ እንትነግሮ ንሱ እውን በቲ ኣጋጣሚ ብጣዕሚ ተገረመ። ከምዚ ኢልና እውን ደስ በሃሊ ፍቕራዊ ርክብ መስሪትና። ኣብዚ መንጎ ግን ኣቦይ ስርሑ ንመቐለ ተቐየረ እሞ ናብኡ ክንከይድ ተወሰነ። ኣነ ኸኣ ትምህርተይ ካብ ዝጅምር 3 ወርሒ ሓሊፍዎ ስለ ዝነበረ ናብኡ ኸይደ ኸኣ ኣየእትውንን ብዝብል ንሶም ንኽኸዱ ተሰማሚዕና። ኣነ ድማ ኣብዚ ተረፍኩ። ስድራይ ኩሎም ንመቐለ ምስ ከዱ ዝበለጸ ነጻነት ረኸብኩ። እቲ ገዛና ገፊሕ እዩ። ናይ ባዕልና ስለ ዝነበረ ተኻረየ ኣይነበረናን። በዚ መሰረት ከኣ ዝበዝሕ ግዜ ምስ ኣሮን ኣብ ገዛና ነሕልፎ። ካብ ልበይ ስለ ዘፍቀርክዎ እውን ድንግልናይ ኣሕሊፈ ሃብክዎ። ድሕሪ እዚ እውን ኣሮን ዳርጋ ገዝኡ ገዲፍዎ ምባል ይቀልል። ምሳይ ኮይኑ ሓዳሩ ብሓደ ንነብር። ኣነ ብጣዕሚ እየ ዘፍቅሮ፣ ንሱ እውን ብጣዕሚ እዩ ዘፍቅረኒ። ነገር ግና ኸኣ ንሱ ሓደ ሕማቕ ባህርያት እናምፀ ኸደ። ኣብ ደገ ብስራሕ ተናዲዱ እንትመጽእ ንዓይ ኣብ ገዛ ይወቕዐኒ። ግና ኸኣ ስለ ዘፍቅሮ ምንም ኣይብልን። ንሱ እውን እንተኾነ ንደቱ ምስ ዝሓለሉ ባዕሉ ይቕሬታ እናሓተተ የቀባጥረለይ። እዚ ነገር ግና እንዳተደጋገመ መጸ። ግና ኸኣ መቸም ፍቕሪ ሓያል እንድዩ፣ ስለ ፍቕሪ ኢለ ይዕገሶ። ከምዚ እንዳበልና ኣነ ትምህርተይ ወዳእኹ እሞ ናብ ዩኒቨርሲቲ ዝኸደሉ ግዜ ኣኸለ። ምስኡ ምፍልላይ እኳ እንተዘይደለኹ ግና ግድን ክመሃር ስለ ዝነበረኒ ገዲፈዮ ናብ ኣዲስ ኣበባ ዩኒቨርሲቲ ይኸይድ። እቲ ዝነበርናሉ ገዛና እውን ኣነ ምስ ወጻኹ ወለደይ ሙሉእ ብሙሉእ ኣካረይዎ እሞ ንሱ ናብ ገዝኡ ተመለሰ። ዋላ ናብ ዩኒቨርሲቲ እንተኸድኩ ከም ቀደምና ምሸት ምሸት ስልኪ ተደዋዊልና ብዙሕ ኢና ነዋግዕ ነዕልል። ድሕሪ ዝተወሰነ ግዜ ግና ምስ ሓደ መማህርተይ ብደንቢ እናተቐራረብና ንመጽእ። ጸባየይ እውን ካብ ዕለት ናብ ዕለት ምቅይያር ጀመረ። ናብ ኣሮን ምድዋል ገደፍክዎ። እንትድውለለይ እውን ስልኩ የልዕሎን። ጥራሕ ምስ ዝወዲ ኣዲስ ኣበባ መማህርተይ ግዜ የሕልፍ። ቀስ እንዳበልና ፍቕራዊ ርክብ ጀሚርና። ሓደ ሓደ ግዜ እናወጻና ብሓደ ንሓድር። ኣሮን ግን ናብ ኣደይ እናደወለ ብኣኣ ገይሩ ክረኽበኒ እኳ እንተሞከረ፣ እንተ ኣነ ግና ነደይ ዋላ ከም ዘይደልዮ ነጊረ ህይወተይ ምስ ዝሓድሽ ወዲ ገበርኩ። ኣሮን ክኣምን ስለ ዘይከኣለ ናብ ኣዲስ ኣበባ መጺኡ ኩሉ ነገር ምስ ኣረጋገጸ ምንም ከይበለኒ እናነበዐ ተመሊሱ ናብ ዓድዋ ኸደ። ብጣዕሚ እየ ጎዲአዮ፣ ግና ኸኣ ምንም ክገብር ኣይከኣልኩን። መቸም ሰብ ከኣ ኩሉ ግዜ ናይ ኢዱ እንድዩ ዝረክብ። ድሕሪ ሓደ ዓመት እቲ ሓድሽ ኣፍቃሪየይ ካባይ ተፈልዩ ካልእ ጓል ኣፍቀረ። መሊሰ ብሕታዊት ኮንኩ። ንኣሮን ምኽሳረይ ኣናደደኒ። ካልኣይ ዓመት ትምህርተይ ወዲአ ንዕረፍቲ ናብ ዓድዋ ኸድኩ እሞ ደው ኢለ ንኣሮን ረኸብክዎ። ኣብ እግሩ ወዲቐ ይቕሬታ ሓቲተ። ይቕሬታ ምስ ገበረለይ መሊስና ብሓደ ፍቕርና ቀጸልና። ከባቢ ሓደ ወርሒ እንትንጸንሕ ግን ሓደ ነገር ሰማዕኹ። እንታይ ተዝኸውን ጽቡቕ? እዋይ ኣነ ዘይሰምዖ ዘይብለይ። ኣሮን ካብ ካሊእ ጓል ኣንስተይቲ ምውላዱ ሰማዕኹ። እንተሓቶ ግን ከሓደኒ። ክኣምን ኢለ እንተጻረኹ እቲ ነገር ሓቂ ኮይኑ ረኸብክዎ እሞ ብጣዕሚ ተናደድኩ፣ ተበሳጭየ። ካብ ኩሉ ዘናደደኒ ግና ኣሮን ግልፂ ገይሩ ስለ ዘይነገረኒ ኣመና ኣሕረቐኒ። በዚ ተናዲደ ንመጨረሻ ግዘ ምስኡ ተፈላለየ። ብድሕሪ እዚ እውን ኣብ ዓድዋ ኮፍ ንኽብል ዝገብረኒ ነገር የለን። ናብ መቐለ ናብ ስድራይ ጉዕዞይ ገበርኩ። ንስድራይ ኩሉ ነገር የማኽሮም ስለ ዝነበርኩ ኩሉ ነገር እዮም ዝፈልጡ። ሽዑ እውን ኣጸናኒዖም ትምህርተይ ጠንኪረ ክውድእ መኺሮም ናብ ትምህርተይ ከድኩ። ትምህርተይ ብኣግባቡ ወዲአ እውን ኣቦይ ብዘምፀለይ ስራሕ ኣብ ኣየር መንገድ ስራሕ ኣተኹ። ድሕሪ ዝተወሰነ ግዘ እውን ምስ ሓደ ነጋዴ ኣስመጪና ላኪ ተላለየ ፍቕራዊ ርክብ ጀመርኩ። ንሱ እውን ናብ ወለደይ ሽማግለ ሰዲዱ ብስርዓት ተመርዒና ሓዳር መስረትና። ኣብዚ ሕዚ ሰዓት እውን ክልተ ቆልዑ ወሊደ ብሓጎስ ይነብር ኣለኹ። ስለዚ ህይወት ትህበና ነገር ኩሉ ንፅቡቕ እዩ። ምናልባት መጀመርታ ክንጉዳእ ንኽእል ኢና። ግና ኸዓ እቲ መንገዲ ንሱ ዝተሰሓሓተ ክኸውን ስለ ዝኽእል ኩሉ ግዘ ብትዕግስቲ ክንነብር ይግባእ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ ከም ዝፈተኹምዎን ኣመና ከም ዝተምሃርኩምሉን ኣይጠራጠርን። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ብምግባር ናብ ኩሉ ሰብ ንኽበጽሕ ግበርዎ። ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ።